ይቕሬታ ስቲቭ፣ ስለ ዝጨነቐኒ እየ፣ ካልእ ኣይኮንኩን። ይርድኣኒ እዩ ሳሌም። 50 ለሚን ንሓደ ሰብ ጾር እዩ። እንቋዕ ጥራሕ ጸገምኪ ነገርክኒ። ሄሎ? ሄሎ? ሄሎ፣ ሄሎ። መርመራ ከመይ ሓሊፉ? ጽቡቕ። ካብ ጻዕሪ ምስ ትገላገሉ መቸም ልክዕ ከምዛ ተኣሲሩ ዝነበረ ከልቢ ትገብርዎ ጠፍኣኩም ይኸውን። ንምዃኑ ኣበይ ኢኻ ጠፊእካ? ሰለስተ መዓልቲ እኮ ገይሩ ካብ ዝመጽእ። ኣጋይሽ ከይበዝሑ ፈሪሕና። ምስ ባዕሉ ኣባ ከይመጽእ ከኣ ገለ ከልኪሉኒ። እንታይ እዩ ዝኽልክለካ ወደይ? ናይ ተዋስኦ ዓለም ክነሱ፣ እንክሓስማ ምስኣ ትቑንዞ፣ እንክትነብዕ ምስኣ ትንኽነኽ፣ እንክጥዕማ ምስኣ ይምችኣካ፣ እንክትስሕቕ ምስኣ ትድሰት። ኣብ መዓሙቕ ጓህን ሓዘንን ክትጥሕል እንከላ፣ ንተዓዘብቲ ልዕሊኣ ተቐንዝዎምን ተቖዝሞምን። ክትላበሶ ዝወሃባ ገጸ ባህሪ ትመስሎ ዘይኮነት ትነብሮ እያ። ሰላም ሰላም ንዓኹም ይኹን ክቡራት ተኸታተልቲ መደባት ሚዛን ኢንተርቴይመንት፣ ከመይ ኣለኹም? ርሑስ ሓድሽ ዓመትን በዓል ልደትን ክኾነልኩም እናተመነና፣ ዓመተ ሰላም፣ ዓመተ ፍቕሪ፣ ዓመተ ስኒትን ራህዋን ይግበረልና። ኣምላኽ ዘይረኣናዮ ክፈጥረልና ኸኣ ደጊምና ደጋጊምና ንምነ። ንሕጂ ድማ ብዛዕባ ስነ ጥበባውን ታሪኽ ህይወትን ጉዕዞ ስነ ጥበባዊት ነቢያት የማነ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ መወዳእታ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ብሞያኣ ኣብ ኩሉ ኩርናዕ ውሕልነታ ተንጸባርቕ። ኣብ ባሕሪ ሓጎስን ባህታን ሓምቢሳ ብዝግባእ ከተንሳፍፍ እንከላ ንተኸታተልታ ብሓጎስ ትመልኦም። ኣብ መዓሙቕ ጓህን ሓዘንን ክትጥሕል እንከላ ንተዓዘብቲ ልዕሊኣ ተቐንዝዎምን ተቖዝሞምን። ክትላበሶ ዝወሃባ ገጸ ባህሪ ትመስሎ ዘይኮነት ትነብሮ እያ። ነቲ ናይ ተዋስኦ ዓለም ሓቀኛ ምንባር እያ ተምስሎ። እቲ ናይ ተዋስኦ ዓለም ሓቀኛ ምንባር እያ ተምስሎ። ናይ ተዋስኦ ዓለም ክነሱ፣ እንክሓስማ ምስኣ ትቑንዞ፣ እንክትነብዕ ምስኣ ትንኽነኽ፣ እንክጥዕማ ምስኣ ይምችኣካ፣ እንክትስሕቕ ምስኣ ትድሰት። ነቢያት የማነ። ብልክዕ እንተመጺና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ። ኣብዚ ኣጋጣሚ እዚ ገሊኦም ኣፍቀርቲ ብምሒር ተምሳጥ ናብቲ ዝስሕቦም ሞያ ኣዝዮም ቀሪቦም ንሪኦም። ስምዒቶም ተዓዚቦም የውጽኡ ጥራይ ዘይኮነ፣ እንተወሓደ ንእሽቶ ኣበርክቶ እውን ይህልዎም። ነዚ ክግለጽ ዝጸንሐ ሓሳባት ዘራጉድ እምበኣር ካብቶም እንኾርዓሎም ስነ ጥበባውያን ሃገርና ዝኾነት ነቢያት የማነ እያ። ዝበዝሐ ግዜ እዞም ብማዕዶ እንዕዘብ ሰባት፣ ዕዉታት ሰባት ክንርኢ እንከለና፣ ነቲ ህሉው ኩነታቶም እምበር፣ ነቲ ዝሓለፍዎ መንገዲ ኣይንግደሰሉን ኢና። እንተኾነ፣ ዝኾነ ኣብ ጽቡቕ ደረጃ ህይወት በጺሑ ዘሎ ሰብ፣ ዓወታቱ ውጽኢት ጻዕሩ፣ ድኻሙ ውጽኢት ሓያል ራእይ ምዃኑ ክሰሓት ኣይግባእን። ኩሎም ዕዉታት ሰባት ብተፈጥሮም ልዕሊ ካልኦት ስለ ዝኾኑ ኣይኮኑን ዝዕወቱ። እንታይ ደኣ ንኽዕወቱ ልዕሊ ካልኦት ስለ ዝጽዕሩ እምበር። ጽዒሮም ዝተዓወቱ ሰባት ንኻልኦት ኣብነት ዘይኮኑሉ ምኽንያት ክህሉ ኣይክእልን። ነዚ ኣብነት እዚ እተረጋግጸልና እምበኣር፣ ብዝተፈላለዩ ቃልሲ ናይ ስነ ጥበብ ዝሓለፈትን ኣብ መወዳእትኡ ድማ ብሳላ ዘይሕለል ጻዕራ ዝተዓወተትን ነቢያት የማነ እያ። ከም ተዋሳኢት ኩሉ ዓይነት ገጸ ባህሪ ተላቢሳ ክትዋሳእ ዘይጽግማ፣ ብሳላ ጻዕራን ናይ ምውሳእ ብቕዓታን ኣብ ህዝቢ ልዑል ተቐባልነት ዝረኸበት እያ። መልክዓን ብቕዓታን ዘመንጨዎ ጠለብታ በዚሖም ኣብ ስርሖም ክትሳተፍ ዝሓርይዋ ብዙሓት እዮም። ደረጃ ጽልዋኣ ኣብ ጥርዚ በጺሑ፣ ብዙሓት ኤርትራውያን ተዋሳእቲ ከም ሞዴለን ክቖጽርኣ ኣብ ብዙሕ ኣጋጣሚታት ተሰሚዐን እየን። ነፍሲ ወከፍ ትሕዝቶ ንሳ ትላበሶም ገጸ ባህርያት ብኣስተማቐርቲ ፍርያታ ተታሒዙ ተደጋጊሙ እዩ። ሰሓቒት ምዃና ካብቲ ፍቱው ባህርያታ እዩ። ምስኣ ቀሪቦም ከዕልልዋ ዝበቕዑ ሰባት ብኣጋ ዝምስክርዎ፣ ሓልዮታ፣ ተገዳስነታ፣ ፍቕራ፣ ዘይሕለል ተስፋኣን እዩ። ህድእትን ሕውስትን ወትሩ ሕጉስትን፣ ከም ሰብ ጽቡቕ ነገር ኣዝዩ ደስ ዝብላ፣ ሰሓቕ ትፈቱ፣ ለዋህ፣ ክፉእ ነገር ምርኣይ ዘይትኽእል፣ ኣብ ምድጋፍ ስኡናትን ዘኽታማትን ክትሳተፍ እትደሊ ዓይነት ሰብ እያ። ኣዒንታ ገላጺ፣ ንብዓታ ኣደንጋጺ፣ ቃናኣ መሳጢ። ብዘይካ ንጽልን ጭካነን ንኻልእ ዝወሃባ ገጸ ባህሪ ክትላበሶም ዘይጽግማ ምዃኑ ስርሓታ ይምስክሩላ። ከም መጠን ብዝሒ ትዋስኦ ንዝወሃባ ገጸ ባህሪ ክትላበስ ግዜ ፈልያ፣ ቦታ መሪጻ፣ ጽሑፍ ፊልም ከተጽንዕ፣ ቃላት ምስ ምንቅስቓስ ኣካላትን ምቅያር ገጽን ሓልያ ከተወሃህድ፣ ኮታ ነቲ እትላበሶ ገጸ ባህሪ ብግቡእ ክትመስልን ከተንጸባርቕን ተካይዶ ዝነበረት ጻዕሪ፣ ኣብቲ ሽዑ ሃልኪ ዝበዝሖ፣ ኣብ ሎሚ ድማ እናተሓበነት እትዝክሮም ጸጋታታ እዮም። ነቢያት የማነ ብ1985 ኣብ ከሰላ ሱዳን እያ ተወሊዳ። ኣብኡ ድማ ዓብያ። መሬት ኤርትራ ሓራ ምስ ኮነት ግና ምስ ስድራ ቤታ ናብ ኣስመራ ተመልሰት። ካብ መባእታ ቤት ትምህርቲ ኣርባዕተ ኣስመራ ክሳብ ካልኣይ ደረጃ ብቐጥታ ትምህርቲ ብምቕሳም ኣብ ቤት ትምህርቲ ሰማእታት ናይ 11 ክፍላ ዛዘመት። ስነ ጥበባዊት ነቢያት ናይ ስነ ጥበብ ጉዕዞኣ ኣብ ቤት ትምህርቲ ሰማእታት እዩ ዝጅምር። ኣብ ዝተፈላለዩ በዓላት ብምድራፍን ብምውሳእን ከኣ ፈሊማቶ። ነቢያት ናይ ፈለማ ባህጋ ንፍዕቲ ደራፊት ክትከውን እዩ ዝነበረ። ብፍላይ ናይታ ንግስቲ ጥበብ ሃገርና ዝኾነት ሄለን መለስ ደርፍታት ከጸልላ እዩ ዝደሊ ነይሩ። ኮይኑ ግን ናይ ህይወት ጉዕዞ ኣዴኻ ከም ዝለኣኸትካ ስለ ዘይኮነ እቲ ናይ ምውሳእ ስምዒት ክዕብልል ጀመረ። ሓደ ግዜ ድማ ኣብ ስኔማ ብሳልሕ ዝተደርሰት ፊልም ድሕሪ ምዕዛባ ኣብታ ፊልም ዝነበራ ነቐፌታ ብድፍረት ንሳልሕ ረኺባ ምስ ገለጸትሉ ካብታ ሓሳባታ ተበጊሱ ንኽትዋሳእ ኣተባብዓ። ነቢያት ከኣ ድሌታ ስለ ዝሰመረላ ዓይና ከይሓሰየት ሕራይ በለት። ኣብ ፍቕሪ ፈለማ እትብል ናይ ሳልሕ ፊልም ቀንዲ ጠባይ ሒዛ ኸኣ ናይ ተዋስኦ መሳልል ደየበቶ። እዛ ፊልም ነቢያት ናይ ፈለማ ኣብ ስነ ጥበብ ብቕዓታ ዘንጸባረቐትሉ ስለ ዝኾነት ከኣ ጽቡቕ ገስጋስ እያ ኮይናታ። ድሕሪ ፍቕሪ ፈለማ ህርፋን ትብል ናይ ሳልሕ ኑራ እያ ስዒባ። ኣብ ፍቕሪ ፈለማ ዝነበሩ ተዋሳእቲ ኸኣ ናብኣ ገዓዙ። ካብኡ ቀጺላ እውን ነቢያት ብኣልኣሚን ዝተደርሳ ኣብ ሱባኤን ፈኸምታን ተዋስአት። ኣብተን ዝተዋስአትለን ጽቡቕ ብቕዓት ስለ ዘርኣየት ድማ ኣብ ከም ድላየይ፣ ዛራይት፣ እፎይታ ናይ ሕልመይ ወዲ፣ ጨረታ፣ ትማሊ፣ ህይወት፣ ካልኦት ልዕሊ 40 ፊልምታትን ሃገርና ተዋሲኣ እያ። ናይ ቴሌቪዥን ተኸታታሊ ድራማታት ከምኡ እውን ኣብ ብርክት ዝበሉ ክሊባት ደርፍን ድራማታትን ኮሜዲታትን ብምስራሕ ልዑል ናይ ምውሳእ ብቕዓታ ከተንጸባርቕን ተቐባልነት ክትረክብን በቒዓ እያ። ንሳ ማዕረ ማዕረ ናይ ምውሳእ ስርሓ ኣብ ስፖርታዊ ምንቅስቓስ እውን ሰናፍ ኣይኮነትን። ካብኡ ዝተላዕለ ከይኮነ ኣይተርፍን ድማ ሸጥ መዓንጣ ምስ ስጡም ቅርጺ እያ ትውንን። ነቢያት ኣብ ሓያሎ ክሊባት ሃገርና እውን ተዋሲኣ እያ። ገለ ካብተን ብሉጻት ደርፍታት ዝተዋስአትለን ከኣ ኣብ ናይ ሮቤል ደርፊ እያ። ስነ ጥበባዊ ስርሓ ዳርጋ ንዝበዝሕ ኩርናዓት ዝተንከፈ እዩ። ማራኺ መልክዓን ቁመናኣን ከም ቅመም ኮይኖም ንስርሓታ ካብ ዘመቀሩ እዮም። ፍሉይ ክእለት ከም እትውንን ብዙሓት ወገናት ይዛረቡላ። እቲ ንመድረኽ ጥበብ ባብ ዘርሓወላ ጽባቐኣ ምስ ናይ ምውሳእ ብቕዓታ ተደሚሩ ኣብ መድረኽ ጥበባት ቀልጢፋ ክትሓኩር ዘኽኣላ ረቋሒ እዩ። ክትዋሳእ ካብ ዝጀመረትሉ ግዜ ኣትሒዛ ንኹሎም መዐቀኒታት ብምምላእ ኣብ ዕቤት ፊልምታት ሃገርና ዓቢ ኣስተዋጽኦ ዝገበረት እውን እያ። ነቢያት ኣብ መብዛሕትኡ ፊልምታት ከም ኣፍቃሪት ወይ ተፈቃሪት ኮይና እያ እትዋሳእ። እዛ ስነ ጥበባዊት ከም ፈቃር፣ ስነ ስርዓት ዘለዋ፣ መርማሪት ፖሊስ፣ ዓይነ ስውርቲ፣ ጓል ሃገረሰብ፣ መስኪን፣ ተማሃሪት፣ ኣላዪት ስድራ፣ ተጋዳሊትን ካልእን ዳርጋ ኩሉ ገጸ ባህርያት ሒዛ ብዝግባእ ተላቢሳቶ እያ። ብመንጽሩ ኸኣ ንብሉጽነታ ዝምስክሩ ዝተፈላለዩ ጽሩራን ሽልማትን ተጎናጺፋ። ተውህቦ ንኹሉ ዝተዓደለ ኣይኮነን። እንተኾነ ትዕድልቲ ንኻብ ፈጣሪ ዝተዋህበካ ተውህቦ ብጻዕርን ትምህርትን ምስናዩ ኣገዳሲ እዩ። ነቢያት ብዘይካዚ ንሞያ ዝሕግዝዋ ዝተፈላለዩ ስልጠናታትን ትምህርታትን ቀሲማ ኣብ ስማም እውን ብዝለዓለ ነጥቢ ተመሪቓ እያ። ሞያኣ ዘዕቢ መጽሓፍትን ኢንተርነትን ብምንባብ ከኣ ወትሩ ዓቕማ ንምዕባይ ኣብ ጻዕሪ ትርከብ። ነቢያት ናብ ስደት ማለት ናብ ኣሜሪካ ምስ ኣምርሐት ግን ኣብ ሓዳርን ናብራን ጥራይ እያ ኣተኲራ። ነቲ ናይ ስነ ጥበብ ጉዕዞኣ ድማ ብዝተፈላለየ ምኽንያታት ኣቋሪጻቶ። ኣብ ውልቃዊ ህይወት ጥራይ እያ ተሓጺራ ትርከብ ዘላ። እዛ ጅግና ስነ ጥበብ ቅድሚ 2 ዓመታት ናብ ኣስመራ ተመሊሳ ምስ ወለዳን ፈተውታን ተራኺባ ነይራ። ምዉቕ ናይ ምብጻሕ ዑደት ኣካይዳ ናብ ኣሜሪካ ከም ተመልሰት ይዝከር። እምበኣርከ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳቲፍኩም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ንምባል እጃምኩም እዩ እሞ ኣይትረስዑ እናበልና፣ ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ፣ ሰላም፣ ጥዕናን ራህዋን ንኹልና ሰሰናዩ። ሓደ ነገር እንድየ ክነግረኪ ደልየስ ፈሪሐኪ ኸኣ። እንታይ ኢለ ክትነግርኒ? ምዃን ትረፈና። ገዲፈዮ በቃ። እዚ ግዜስ ከመይ እዩ ዝጎይ ዘሎ በጃኺ? እናበልኪ በየነ ካብ ዘርድኡና ድሮ ሽዱሽተ ወርሒ ቀሪቡ። ይቕሬታ እስቲ ስለ ዝጨነቐኒ እየ ካልእ ኣይኮንኩን። ይርድኣኒ እዩ ሳሌም። 50 ለሚን ንሓደ ሰብ ጾር እዩ። እንቋዕ ጥራሕ ጸገምኪ ነገርክኒ። ሄሎ፣ ሄሎ። ሄሎ፣ ሄሎ። መርመራ ከመይ ሓሊፉ? ጽቡቕ። ካብ ጻዕሪ ምስ ትገላገሉ መቸም ልክዕ ከምዛ ተኣሲሩ ዝነበረ ከልቢ ትገብርዎ ጠፍኣኩም ይኸውን። ንምዃኑ ኣበይ ኢኻ ጠፊእካ? ሰለስተ መዓልቲ እኮ ገይሩ ካብ ዝመጽእ። ኣጋይሽ ከይበዝሑ ፈሪሕና። ምስ ባዕሎም እባ ከይመጽእ ከኣ ገለ ከልኪልኒ። እንታይ እዩ ዝኽልክለካ ወደይ? ንስኺ ፕሊስ ኣይትጨነቒ። ንኹሉ እኮ ግዜ ኣለዎ። ስምዒቶም ተዓዚቦም የውጽኡ ጥራይ ዘይኮነ፣ እንተወሓደ ንእሽቶ ኣበርክቶ እውን ይህልዎም። ነዚ ክግለጽ ዝጸንሐ ሓሳባት ዘራጉድ እምበኣር፣ ካብቶም እንኾርዓሎም ስነ-ጥበባውያን ሃገርና ዝኾነት ነብያት የማነ እያ። ዝበዝሐ ግዜ እዞም ብማዕዶ እንዕዘብ ሰባት፣ ዕዉታት ሰባት ክንርኢ እንከለና፣ ነቲ ህሉው ኣይምችኣካ፣ እንክትስሕቕ ምስኣ ትድሰት። ነብያት የማነ። ብልክዕ እንተመጺና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ። ኣብዚ ኣጋጣሚ እዚ ገሊኦም ኣፍቀርቲ ብምሒር ተምሳጥ ናብቲ ዝስሕቦም ሞያ ኣዝዮም ቀሪቦም ንሪኦም። ጽቡቕ ነገር ኣዝዩ ደስ ዝብላ፣ ሰሓቕ ትፈቱ፣ ለዋህ፣ ክፉእ ነገር ምርኣይ ዘይትኽእል፣ ኣብ ምድጋፍ ስኡናትን ዘኽታማትን ክትሳተፍ እትደሊ ዓይነት ሰብ እያ። ኣዒንታ ገላጺ፣ ንብዓታ ኣደንጋጺ፣ ቃናኣ መሳጢ። ብዘይካ ንጽልን ጭካንን ንኻልእ ዝወሃባ ገጸ ባህሪ ክትላበሶም ዘይጽግማ ምዃኑ፣ ብዝተፈላለዩ ቃልሲ ናይ ስነ ጥበብ ዝሓለፈትን ኣብ መወዳእትኡ ድማ ብሳላ ዘይሕለል ጻዕራ ዝተዓወተትን ነብያት የማነ እያ። ከም ተዋሳኢት ኩሉ ዓይነት ገጸ ባህሪ ተላቢሳ ክትዋሳእ ዘይጽግማ፣ ብሳላ ጻዕራን ናይ ምውሳእ ብቕዓታን ኣብ ህዝቢ ልዑል ተቐባልነት ዝረኸበት እያ። መልክዓን ብቕዓታን ዘመንጨዎ ጠለብታ በዚሖም ኣብ ስርሖም ክትሳተፍ ዝሓርይዋ ብዙሓት እዮም። ደረጃ ጽልዋኣ ኣብ ጥርዚ በጺሑ፣ ብዙሓት ኤርትራውያን ተዋሳእቲ ከም ሞዴለን ክቖጽርኣ ኣብ ብዙሕ ኣጋጣሚታት ተሰሚዐን እየን። ቀንዲ ጠባይ ሒዛ ኸኣ ናይ ተዋስኦ መሳልል ደየበቶ። እዛ ፊልም ነብያት ናይ ፈለማ ኣብ ስነ ጥበብ ብቕዓታ ዘንጸባረቐትሉ ስለ ዝኾነት ከኣ ጽቡቕ ገስጋስ እያ ኮይናታ። ድሕሪ ፍቕሪ ፈለማ ህርፋን ትብል ናይ ሳልሕ ኑራ እያ ስዒባ። ኣብ ፍቕሪ ፈለማ ዝነበሩ ተዋሳእቲ ከኣ ናብኣ ገዓዙ። ካብኡ ቀጺላ እውን ነብያት ብኣልኣሚን ዝተደርሳ ኣብ ሱባኤን ፈኸምታን ተዋስአት። ኣብተን ዝተዋስአትለን ጽቡቕ ብቕዓት ስለ ዘርኣየት ድማ ኣብ ከም ድላየይ፣ ዛራይን ጸጋታታ እዮም። ነብያት የማነ ብ1985 ኣብ ከሰላ ሱዳን እያ ተወሊዳ። ኣብኡ ድማ ዓብያ። መሬት ኤርትራ ሓራ ምስ ኮነት ግና ምስ ስድራ ቤታ ናብ ኣስመራ ተመልሰት። ካብ መባእታ ቤት ትምህርቲ ኣርባዕተ ኣስመራ ክሳብ ካልኣይ ደረጃ ብቐጥታ ትምህርቲ ብምቕሳም ኣብ ቤት ትምህርቲ ሰማእታት ናይ 11 ክፍላ ዛዘመት። ስነ ጥበባዊት ነብያት ናይ ስነ ጥበብ ጉዕዞኣ ኣብ ቤት ትምህርቲ ሰማእታት እዩ ዝጅምር። ኣብ ዝተፈላለዩ በዓላት ብምድራፍን ብምውሳእን ከኣ ፈሊማቶ። ነብያት ናይ ፈለማ ባህጋ ንፍዕቲ ደራፊት ክትከውን እዩ ዝነበረ። ብፍላይ ናይታ ንግስቲ ጥበብ ሃገርና ዝኾነት ሄለን መለስ ደርፍታት ከጸልላ እዩ ዝደሊ ነይሩ። ኮይኑ ግን ናይ ህይወት ጉዕዞ ኣዴኻ ከም ዝለኣኸትካ ስለ ዘይኮነ፣ እቲ ናይ ምውሳእ ስምዒት ክዕብልል ጀመረ። ሓደ ግዜ ድማ ነፍሲ ወከፍ ትሕዝቶ ንሳ ትላበሶም ገጸ ባህርያት ብኣስተማቐርቲ ፍርያታ ተታሒዙ ተደጋጊሙ እዩ። ሰሓቒት ምዃና ካብቲ ፍቱው ባህርያታ እዩ። ምስኣ ቀሪቦም ከዕልልዋ ዝበቕዑ ሰባት ብኣጋ ዝምስክርዎ፣ ሓልዮታ፣ ተገዳስነታ፣ ፍቕራ፣ ዘይሕለል ተስፋኣን እዩ። ህድእትን ሕውስትን ወትሩ ሕጉስትን ከም ሰብ ኣብ ስኔማ ብሳልሕ ዝተደርሰት ፊልም ድሕሪ ምዕዛባ፣ ኣብታ ፊልም ዝነበራ ነቐፌታ ብድፍረት ንሳልሕ ረኺባ ምስ ገለጸትሉ፣ ካብታ ሓሳባታ ተበጊሱ ንኽትዋሳእ ኣተባብዓ። ነብያት ከኣ ድሌታ ስለ ዝሰመረላ ዓይና ከይሓሰየት ሕራይ በለት። ኣብ ፍቕሪ ፈለማ እትብል ናይ ሳልሕ ፊልም እፎይታ፣ ናይ ሕልመይ ወዲ፣ ጨረታ፣ ትማሊ፣ ህይወት፣ ካልኦት ልዕሊ 40 ፊልምታትን ሃገርና ተዋሲኣ እያ። ናይ ቴሌቪዥን ተኸታታሊ ድራማታት፣ ከምኡ እውን ኣብ ብርክት ዝበሉ ክሊባት ደርፍን ድራማታትን ኮሜዲታትን ብምስራሕ ልዑል ናይ ምውሳእ ብቕዓታ ከተንጸባርቕን ተቐባልነት ክትረክብን በቒዓ እያ። ንሳ ማዕረ ማዕረ ናይ ምውሳእ ስርሓ ኣብ ስፖርታዊ ምንቅስቓስ እውን ሰናፍ ኣይኮነትን። ካብኡ ዝተላዕለ ከይኮነ ኣይተርፍን ድማ ሸጥ መዓንጣ ምስ ስጡም ቅርጺ እያ ትውንን። ነብያት ኣብ ሓያሎ ክሊባት ሃገርና እውን ተዋሲኣ እያ። ገለ ካብተን ብሉጻት ደርፍታት ዝተዋሳእትለን ከኣ ኣብ ናይ ሮቤል ደርፊ እያ። እቲ ንኻብ ፈጣሪ ዝተዋህበካ ተውህቦ ብጻዕርን ትምህርትን ምስናዩ ኣገዳሲ እዩ። ነብያት ብዘይካዚ ንሞያ ዝሕግዝዋ ዝተፈላለዩ ስልጠናታትን ትምህርታትን ቀሲማ ኣብ ስማም እውን ብዝለዓለ ነጥቢ ተመሪቓ እያ። ሞያኣ ዘዕቢ መጽሓፍትን ኢንተርነትን ብምንባብ ከኣ ወትሩ ስነ ጥበባዊ ስራሓ ዳርጋ ንዝበዝሕ ኩርናዓት ዝተንከፈ እዩ። ማራኺ መልክዓን ቁመናኣን ከም ቅመም ኮይኖም ንስርሓታ ካብ ዘመቀሩ እዮም። ፍሉይ ክእለት ከም እትውንን ብዙሓት ወገናት ይዛረቡላ። እቲ ንመድረኽ ጥበብ ባብ ዘርሓወላ ጽባቐኣ ምስ ናይ ምውሳእ ብቕዓታ ተደሚሩ ኣብ መድረኽ ጥበባት ቀልጢፋ ክትሓኩር ዘኽኣላ ረቋሒ እዩ። ክትዋሳእ ካብ ዝጀመረትሉ ግዜ ኣትሒዛ ንኹሎም መዐቀኒታት ብምምላእ ኣብ ዕቤት ፊልምታት ሃገርና ዓቢ ኣስተዋጽኦ ዝገበረት እውን እያ። ነብያት ኣብ መብዛሕትኡ ፊልምታት ከም ኣፍቃሪት ወይ ተፈቃሪት ኮይና እያ እትዋሳእ። እዛ ስነ ጥበባዊት ከም ፈቃር ስነ ስርዓት ዘለዎ ኩነታቶም እምበር ነቲ ዝሓለፍዎ መንገዲ ኣይንግደሰሉን ኢና። እንተኾነ ዝኾነ ኣብ ጽቡቕ ደረጃ ህይወት በጺሑ ዘሎ ሰብ ዓወታቱ ውጽኢት ጻዕሩ፣ ድኻሙ ውጽኢት ሓያል ራእይ ምዃኑ ክሰሓት ኣይግባእን። ኩሎም ዕዉታት ሰባት ብተፈጥሮም ልዕሊ ካልኦት ስለ ዝኾኑ ኣይኮኑን ዝዕወቱ። እንታይ ደኣ ንኽዕወቱ ልዕሊ ካልኦት ስለ ዝጽዕሩ እምበር። ጽዒሮም ዝተዓወቱ ሰባት ንኻልኦት ኣብነት ዘይኮኑሉ ምኽንያት ክህሉ ኣይክእልን። ነዚ ኣብነት እዚ እተረጋግጸልና እምበኣር ኣብ መዓሙቕ ጓህን ሓዘንን ክትጥሕል እንከላ ንተዓዘብቲ ልዕሊኣ ተቐንዝዎምን ተቖዝሞምን። ክትላበሶ ዝወሃባ ገጸ ባህሪ ትመስሎ ዘይኮነት ትነብሮ እያ። ነቲ ናይ ተዋስኦ ዓለም ሓቀኛ ምንባር እያ ተምስሎ። ናይ ተዋስኦ ዓለም ክነሱ እንክሓስማ ምስኣ ትቑንዞ፣ እንክትነብዕ ምስኣ ትንኽነኽ፣ እንክጥዕማ ምስዋ መርማሪት ፖሊስ፣ ዓይነ ስውርቲ፣ ጓል ሃገረሰብ፣ መስኪን፣ ተማሃሪት፣ ኣላዪት ስድራ፣ ተጋዳሊትን ካልእን ዳርጋ ኩሉ ገጸ ባህርያት ሒዛ ብዝግባእ ተላቢሳቶ እያ። ብመንጽሩ ኸኣ ንብሉጽነታ ዝምስክሩ ዝተፈላለዩ ጽሩራን ሽልማትን ተጎናጺፋ። ተውህቦ ንኹሉ ዝተዓደለ ኣይኮነን። እንተኾነ ትዕድልቲ መደብ ኢና ሒዝናልኩም መጺና ዘለና። ክሳብ መወዳእታ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ብሞያኣ ኣብ ኩሉ ኩርናዕ ውሕልነታ ተንጸባርቕ። ኣብ ባሕሪ ሓጎስን ባህታን ሓምቢሳ ብዝግባእ ከተንሳፍፍ እንከላ ንተኸታተልታ ብሓጎስ ትመልኦም። ሰሰናዩ። ሓደ ነገር እንድየ ክነግረኪ ደልየስ ፈሪሐኪ ኸኣ። እንታይ ኢለ ክትነግርኒ? ምዃን ትረፈና። ገዲፈዮ በቃ። እዚ ግዜስ ከመይ እዩ ዝጎይ ዘሎ በጃኺ? እናሃልኪ በየነ ካብ ዘርድኡና ድሮ ሽዱሽተ ወርሒ ቀሪቡ። ንስኺ ፕሊስ ኣይትጨነቒ። ንኹሉ እኮ ግዜ ኣለዎ። ኩም ወትሩ ቅሩባት ኢና ዘለና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ንምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና። ሰማን ምዕባይ ኣብ ጻዕሪ ትርከብ። ነቢያት ናብ ስደት ማለት ናብ ኣሜሪካ ምስ ኣምርሐት ግን ኣብ ሓዳር ናብራን ጥራይ እያ ኣተኲራ። ነቲ ናይ ስነ ጥበብ ጉዕዞኣ ድማ ብዝተፈላለየ ምኽንያታት ኣቋሪጻቶ። ኣብ ውልቃዊ ህይወት ጥራይ እያ ተሓጺራ ትርከብ ዘላ። እዛ ጅግና ስነ ጥበብ ቅድሚ 2 ዓመታት ናብ ኣስመራ ተመሊሳ ምስ ወለዳን ፈተውታን ተራኺባ ነይራ። ምዉቕ ናይ ምብጻሕ ዑደት ኣካይዳ ናብ ኣሜሪካ ከም ተመልሰት ይዝከር። ተኸታተልቲ መደባት ሚዛን ኢንተርቴይመንት ከመይ ኣለኹም? ርሑስ ሓድሽ ዓመትን በዓል ልደትን ክኾነልኩም እናተመነና፣ ዓመተ ሰላም፣ ዓመተ ፍቕሪ፣ ዓመተ ስኒትን ራህዋን ይግበረልና። ኣምላኽ ዘይረኣናዮ ክፈጥረልና ኸኣ ደጊምና ደጋጊምና ንምነ። ንሕጂ ድማ ብዛዕባ ስነ ጥበባውን ታሪኽ ህይወትን ጉዕዞ ስነ ጥበባዊት ነቢያት የማነ ስርሓታ ይምስክሩላ። ከም መጠን ብዝሒ ትዋስኦ ንዝወሃባ ገጸ ባህሪ ክትላበስ ግዜ ፈልያ፣ ቦታ መሪጻ፣ ጽሑፍ ፊልም ከተጽንዕ፣ ቃላት ምስ ምንቅስቓስ ኣካላትን ምቅያር ገጽን ሓልያ ከተወሃህድ፣ ኮታ ነቲ እትላበሶ ገጸ ባህሪ ብግቡእ ክትመስልን ከተንጸባርቕን ተካይዶ ዝነበረት ጻዕሪ፣ ኣብቲ ሽዑ ሃልኪ ዝበዝሖ፣ ኣብ ሎሚ ድማ እናተሓበነት እትዝክሮም። እምበኣርከ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳቲፍኩም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብሎ።